سلام كبرات قتاتلتي مدبات هيلن انترتينمنت لومي دما كمتي لمود نعاكم يزناقعني يمهرنيو لنا زحرنايو مدب حزنا لكم قريبنا لنا كصاف تصامي مدبنا حبيركمنا قد صنعوا نعدمنا لومي زحرنايو ارستي 14 نمأمانم زصقمو حقتاتن فصاميتاتن اب سمين كوريا بزبل كقربيو سناي مكتال سمين كوريا كاب حبرتسب عالم نبينا تفليا اتنبر هاجريا እታ ሃገር ማዕባል ኒኩለር ቦምብ ደው ከተብል በተደጋጋሚ ካብ ሓያላት ሃገራት መጠንቀቕታን መፍራሓትን ክበጽሓ ጸኒሑ ካብዚ ብተወሳኺ ናይታ ሃገር ኢኮኖሚ ከዳኽሙ እዮም ተባሂሎም ዝተሓሰቡ ዳርጋ ኩሉ ዓይነት ማዕቀብ ክግበረላ ጸኒሑ ይኹን እምበር እታ ሃገር ዝኸፍአ ናይ ኒኩለር ግብረ መልሲ ከመትህብን ንኣሜሪካ ይኹን ካልኦት ሓያላት ሃገራት ከም ዘይትፈርሕን በተደጋጋሚ ትገልጽ ዜጋታት እታ ሃገር عن منتاي بركي من نوابرو كم زنبرون سمعيتهم لمفلاتن بطعمي أتقام قوان تغنى أبسقاتن فرحن كم زنبروغن ينقر انباركس نابتي نايلومي أرستنا 14 أقرمتن حقتاتن فتساميتاتن أبسمين كوريا كنسقر 14 ديميليترايزد زون أبزبها الكلل ناي دبوب كوريا والتهدرات سمين أنفت أفدق برين تخطو إني تتحيزهم يوم أمونغو سمين كوريان ደቡብ ኮሪያን ዶብ ዘሎ ኩነታት በጣዕሚ ከቢድ ውጥረት በመህላው ናይ ደቡብ ኮሪያ ወታደራት በሰሜን አንፈት በሬን ተኸፍቱ በቶም ኣብ ድፋዕ ተሓቢኦም ዘሎ ወታደራት ሰሜን ኮሪያ ተጎቲቶም ከይውሰዱ በምስጋ ኢኒ ተታሒዞም ንኽንቀሳቀሱ ይግደዱ ካልእት ዝገርም ክስተት ድማ ብ2014 ኣብ ዶብ ከባቢ ናይ ደቡብ ኮሪያ ተኸተልቲ እምነት ክርስትና ናይ ክሪስማስ ተኽሊ ወሲዶም በዓል ልደት እንተኽብሩ ሰሜን ኮሪያ በጊድኣ እዚ ኣብ ልዕላይ ዝተኸፍተ ናይ ስነልቦና ኩናት እዩ ብምባል ነቲ ዝተዳለወ ናይ ክሪስማስ ተኽሊ ብቦምቢ ካርሞ እየ ብምባል መፈራርሒ ገሊጻ እያ ኣብ ሰሜን ኮሪያ ቤተ ክርስቲያን ይኹን መስጊድ ዘይብላ ሃይማኖት ኣልባ ሃገር እያ 13 ኣብ ሰሜን ኮሪያ ናይ ዝርከቡ ከተማታት ጎደና ብጣዕሚ ጸጥ ዝበሉ ካብ ምዃኖም ዝተልዓለ ህፃናት ኩዕሶ ዝጻወቱሎም ቦታታት ኮይኖም ይረኣዩ ኣሞንጎ እተን ከተማታት ናይታ ሃገር ናይ ህዝቢ መጓዓዝያ ኣገልግሎት ዳርጋ የለን ክበሃል ዝከኣል ኮይኑ እቶም ዜጋታት ካብ ሓደ ቦታ ናብ ካልእ ቦታ ምንቅስቓስ እንትደልዩ ፍቃድ የድልዮም ናይ ወታደራት መኻይን እናለመኑ ካብ ቦታ ናብ ቦታ መጓዓዝ ዝተለመደ ተግባር እዩ ሰሜን ኮሪያ ኣብ ጎደናታት መኪና ምርኣይ ዳርጋ ብርቂ ዝኾነላ ሃገርያ 12 ኣብ ዋና ከተማታ ሃገር ፒዮንግያንግ ዝርከቡ ጸጉሪ መስተኻኸልቲ ትካላት ዝልጥፍዎ ቅዲ ኣቆራርጻ ወይ ድማ ስታይል ብመንግስቲ ተዳልዩ ዝተዋሃቦም እዩ መግዛእቲ ሰሜን ኮሪያ ካብ ቀደም ጀሚሩ ኣብ ጸጉሪ ብዘለዎም ጥቡቕ ሕግታት ይፍለጥ እዚ ሕጂ ዘሎ መራሒኦም ኪም ጆንግ ኡን ብ2011 ናብ ስልጣን ምስ ወፀ እቶም ሕግታት ቁርብ ከም ዘልሕልሖም ወላ እኳ እንተተነግረም ሕዚ እውን እንተኾነ ደቂ ተባዕትዮ ጸጉሮም ከም ድላዮም ከንውሑ ኣይፍቅደሎምን 11 መራሕቲ ሰሜን ኮሪያ ዳርጋ ከም ኣምላኽ እዮም ዝረኣዩ ንኣብነት መንግስቲ ብዘውፅኦ ዕላዊ ህይወት ታሪክ መሰረት ናይ ጆንግ ኢል ዝተባህለ ናይ ቀደም መራሒኦም እንትውለድ ቀስተ ደመና ክልተ ዝተደራረበ ኮይኑ ተፈጢሩ ከም ዝነበረ ንሱ በመውላዱ ኣብ ሰማይ ሓድሽ ኮኸብ ክፍጠር ከም ዝኽኣልን ዕድሚኡ 6 ወርሒ ከመልኦ ምኻድን ምዝራብን ከም ዝኽኣልን በስምዒቱ ኣቢሉ ኩነታት ኣየር ምቁጻር ከም ዝኽእልን ይግለጽ ከምዚኦም ዝኣመሰሉ ታሪኻት ዜጋታት ሰሜን ኮሪያ ካብ ብህፃንነቶም ጀሚሮም እናተምሃርዎ ዝዓብዩ ብምዃኖም ልክዕ ዝመስሎም ውሕዳት ኣይኮኑን 10 ሰሜን ኮሪያ ንላዕለዎት ሰበስልጣን እታ ሃገር ከዘናግዓ ተባሂለን 2000 ደቂ ኣንስትዮ ብቁንጅናን ተመሪፀን ይቁፀራ እዚ ፕሌጀር ስኳድ ዝተባህለ ናይ ቆናጁ ደቂ ኣንስትዮ ማሕበር ከም ዘሎ ብማሕበር ሰለልቲ ደቡብ ኮርያውያን ዝተረጋገፀ እዩ ካብዚ ማሕበር ሞሊቓ ዝወፀት ሚሂ ያነባ ዝተባህለት ጓል ኣንስተይቲ ብዝሃበቶ ቃል መሰረት መናእሰይ ቆናጁ ኣጓላት እናተመረፃ ነቶም ላዕለዎት ሰበስልጣን እታ ሃገር ብወሲብን ካልኦት ስራሕትን ከዘናግዖም ከም ዝምደባ ትገልጽ
9 ኣብ መብዛሕትአን ሃገራት ዓለም ኩልኩል ዝኾነ ካናቢስ ዝተባህለ መደንዘዚ ወልፊ ኣብ ሰሜን ኮርያ ብሕጊ ዝተፈቕደ እዩ። ካናቢስ ምጥቃም ምዝውዋርን ምሻጥን ብሕጊ ፍቁድ ጥራሕ ዘይኮነስ ካብ ትባኾ ብዝበለፀ ንጥዕና ጠቃሚ ምዃኑ ይንገሮም። ማሪዋና ዝተባህለ ካልእ መደንዘዚ ወልፊ ድማ ኣብታ ሃገር ብበዝሒ ዝበቁል ኮይኑ ብመንግስቲ ከይቀረየ ሸርፊ ወፃኢ ንምርካብ ተባሂሉ ብስሩዕ ናብ ወፃኢ ሃገራት ሰደድ ይግበር። ኣብታ ሃገር ከምቶም ካልኦት ሃገራት ማሪዋና ምጥቃም ዝኽልክል ኮነ ዝእግድ ሕጊ የብላን። 8 ዘበን ኣቆጻጽራ ሰሜን ኮርያ ካብ ካልኦት ሃገራት ዓለም ዝተፈለየ እዩ። ኣብዚ ሕጂ እዋን ኣብ ሰሜን ኮርያ 2021 ዘይኮነስ 109 እዩ ዘሎ። ሰሜን ኮርያውያን ዘበን ዝቆጥሩ መራሒኦም ዝነበረ ኪም ኢልሱንግ ካብ ዝተወለደሉ ቅድሚ 109 ዓመታት ጀሚሮም እዮም። እዚ ኣቆጻጽራ ዘበን ዝተጀመረሉ ብ1997 እንትኸውን ዱቺ ካላንደር እናተባህለ ይጽዋዕ። እዚ ካላንደር ካብ መብዛሕትአን ሃገራት ዓለም ዝጥቀማሉ ናይ ጎረጎርሳውያን ኣቆጻጽራ እናተባህለ ዝፍለጥ ዘለው በዝሒ መዓልትታትን ኣስማት ኣዋርሕን ከምኡውን በዝሒ ኣዋርሕን ዝተፈለየ እዩ። 7 ኣብዚ ሕጂ እዋን ሰሜን ኮርያ እናመርሐ ዝርከብ ኪም ጆንግ ኡን ተምሃራይ እንዳሃለወ ሓደ እዋን ናይ ፖርኖግራፊ መጽሔት ሒዙ ተረኺቡ ምንባሩ ይዝረብ። ኣብዚ ሕጂ እዋን ንዓለም ስጋት ኮይኑ ዝርከብ እዚ መራሒ ንትምህርቲ ናብ ስዊዘርላንድ ተላኢኹ ምንባሩ ይነገር። በቲ ግዜ ከምዚ ናይ ሎሚ ስሩዕ ዝኾኑ ናይ ፖርኖግራፊ መጽሔት ኣይነበሩን። ሰባት ተገዲዶም ኣፎም ጨርቂ ተሸፊንሎም ብዘይድሌቶም ዕርቃኖም ፎቶ ክልዓሉ ብምግባር ዝዳለዉ ዝነበሩ መጽሔታት እዮም። በቲ ሽዕዋን ተምሃራይ እንዳሃለወ ሒዝዎ ዝተረኸበ መጽሔት ከምዚ ዓይነት እዩ። ንኪም ጆንግ ኡን ሓቢሮሞ ዝተምሃሩ መማህርቱ ጊዜኡ ካብ ኣብ ትምህርቲ ንላዕሊ ባስኬትቦል ኣብ ምርኣይን ናይ ኮምፒተር ጌም ኣብ ምጭዋትን የሕልፎ ከም ዝነበረ ይምስክሩ። ብተወሳኺ ናይቲ ብሉጽ ተጻወትኪ ማይክል ጆርዳን ኣናቒ ከም ዝነበረ ድማ ይሕብሩ። 6 ኣብታ ሃገር ከም መሰሰኒ ምህርቲ ወይ ድማ ድኹዒ ዝጥቀምሉ ናይ ሰብ ፍታን እዩ። ኣብ ሰሜን ኮርያ ብዘመናዊ መልክዕ ዝተሰርሑ ናይ ኬሚካል መሰሰኒ ምህርቲ ዳርጋ የለዎን ክበሃል ይከኣል። በዚ ምኽንያት እቲ ሃገር ብህፅረት ድኹዒ ኣብ ኣተሓሳሳቢ ብርኪ በፂሓ ነይራ እያ። መንግስቲ እቲ ሃገር ነዚ መፍትሒ ገይሩ ዝወሰደ ስጉምቲ እንተሎ ሕድሕድ ገዛ ፍታኖም ኣብ ዘድሊ ቦታ ተታሒዙ ንመንግስቲ ክረክቡ ከም ዘለዎም ዘገድድ ሕጊ ደንጊጋ እያ። ሕድሕድ ገዛ ብኣማኢት ኪሎግራም ፍታን ኮፍ ይግደድ እንተኾነ ብዙሓት ሰባት ይጽገሙ ብምንባሮም ክሳብ ተንቀሳቓሲ ሽንቲ ቤት ምስራቅ ይበጽሑ ነይሮም እዮም። ካልኦት ድማ ሽንቲ ቤቶም ንኸይስረቕ ብቁልፊ እናዓፀው ይሕልው ምንባሮም ይዝረብ። 5 ተምሃሮ እቲ ሃገር ኣብ ትምህርቲ ቤቶም ዝጥቀምሉ ናውቲታት ከም ወናብርን ጠረጴዛን ግብሪ ንኽኸፍልሉ ይግደዱ። እቲ ዝገርም ድማ እዞም ተምሃሮ ንናይ መንግስቲ ናውቲ መስርሒ ትካላት ብነጻ ክሰርሑ ዘገድድ ሕጊ ብምህላው እዩ። ስድራ እዞም ተምሃሮ ድማ ደቆም ካብቲ ጉልበት ስራሕ ንምልቓቕ ጉቦ እናኸፈሉ የውፅዎም። እቶም ጉቦ ምኽፋል ዘይኽእሉ ወለዲ ድማ ደቆም ጠቕሊሎም ናብ ትምህርቲ ቤት ኣይለኽዎምን። 4 ኣብ ሰሜን ኮርያ በብዓመቱ ሃገራዊ መረፃ ዝካየድ እንትኸውን 100% ዜጋታት እታ ሃገር ክመርፁ ይግደዱ። እቲ ንብዙሓት ዘስሕቕን ዘገርምን ድማ ኣብቲ መረፃ ካብ ሓደ ፓርቲ ንላዕሊ ተወዳደሪ ኣይሳተፍን። ኣብቲ ድምፂ መውሃቢ ወረቐት ኩሉ ግዜ ሓደ መማረፂ ጥራሕ እዩ ዘሎ። ብዙሓት ሚድያታት እዚ መረፃ ዘይኮነስ ቆፀረ ህዝቢ እናበሉ ይቕልድሉ። 3 ሓደ እዋን ጆንግ ኢል ዝተባህለ መራሒ እቲ ሃገር ንፍሉጥ ዳይሬክተር ናይ ፊልም ዝኾነ ደቡብ ኮርያዊ ተዋሳኣይ ጨውዩ ናብቲ ሃገር ብምውሳድ ፊልም ንኽሰርሓሉ ኣገዲድዎ እዩ። መዚ ፍሉጥ ደቡብ ኮርያዊ ዝተጨወየት ካልእ ህብብቲ ተዋሳኣይ ዝነበረት ኮይና ንኽልቲኦም ን5 ዓመት ምስ ተኣሰሩ ናይ ሆሊውድ ፊልምታት
ንፖለቲካዊ ፕሮፓጋንዳ ብዝምቹ መልክዕ ገይሮም ንኽሰርሑ ተገይሮም እዮም። ክልተ ሰሜን ኮርያ ንእሽተይ ናይ ሓሶት መንደር ኣብ ደቡብን ሰሜን ኮርያ ሃኒፃ እያ። እዛ ዶንግ ዝተባሃለት ንእሽተይ መንደር ዝተሰርሐትሉ ብ1950 እንትኸውን ዝተሃነፀትሉ ቀንዲ ዕላማ ድማ ናይ ሓሶት ሰላምን ምዕባለን ምስሊ ብምፍጠር ደቡብ ኮርያውያን ሃገሮም ክሒዶም ናብ ሰሜን ክኣትዉ ንምግባር እዩ። እንተኾነ ሰሜን ኮርያውያን ሓሳቦም ኣይሰመረን። ንዝሓለፉ 60 ዓመታት ናብ ሰሜን ኮርያ ክሒዶም ዝኣተዉ ክልተ ጥራሕ እዮም። በአንጻሩ ካብ ሰሜን ኮርያ ናብ ደቡብ ኮርያ ክሒዶም ዘምለጡ 26000 ዜጋታት ይኾኑ። ሓደ ቅጽዓት 3 ትውልዲ ኣብ ሰሜን ኮርያ ካብታ ሃገር ከም ምልጥ ዝተረኸበ ሰብ ካይቾን ናብ ዝተባሃለ ናይ ጉልበት ስራሕ ማዓስከር ምስ ስድራ ቤቱ ክኣቱ ይግበር። ናይቲ ዝተኣሰረ ውልቀ ሰብ ቀፂሎም ዝውለዱ ክልተ ትውልድታት እውን እንተኾነ ዕድሚኦም ኣብቲ ማዓስከር እናገልገሉ ኣብኡ ዓብዮም ኣብኡ ክሞቱ ይፍረደሎም። ኣብዚ ማዓስከር እቲ ዝበለፀ ምግቢ ጥቕሉል ሓምሊ ብጨው እዩ። ኣዝዩ ውሕድ ምግቢ ስለ ዝወሃቦም እሜት ስለ ዘጥቅዖምን ከም አንጭዋ ዝኣመሰሉ እንስሳታት ክበልዑ ይግደዱ። ንሱ እውን ብፍቓድ ሓለውቶምን ነቶም እስር ቤት ዝሕልዉ ወተሃደራትን ጥራሕ እዩ። እምበኣር ከስ ክቡራት ተኸታተልቲ ንሎሚ ዝሓዝናዮ መደብ ነዚ መስል ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም ጻንሒት።